ሰላምታና ብምቕዳም ንሎሚ ኣዳሊናልኩም ዘለና መደባት ንኽትከታተሉ ብኽብሪ ይዕድም። ሃገራዊት ጋንታ ኤርትራ ትሕቲ 23 ዓመት ንውድድራ ብዓወት ፈሊማቶ። ሃገራዊት ጋንታ ኤርትራ ትሕቲ 23 ዓመት ኣብ ካሜሮን ንመበል ካልኣይ ግዜኡ ዝካየድ ዘሎ ቱር ደ ስፖ 2019 ኣብ ናይ ሎሚ ዝተኻየደ ቀዳማይ መድረኽ ናይ ጋንታ ውድድር ክሮኖሜትር ቀዳመይቲ ብምዃን ድሙቕ ዓወት ኣመዝጊባ። እታ ብኣሰልጣኒ ዮናስ ዘካርያስ ሓላባይ ተመሪሓ ንተቐዳደምቲ ዳንኤል ሃብተ ሚካኤል፣ ናትናኤል ተስፋጽዮን፣ ናትናኤል መብራህቶም፣ ያዕቆብ ደበሳይ፣ ሮቤል ተወልደን ፊሊጶስ ክብረኣብን ጠርኒፋ ኣብቲ ውድድር ትሳተፍ ምህላዋ ይፍለጥ። ኣብቲ ንሎሚ ተዳልዩ ዝነበረ 18.1 ኪሎ ሜትር ዝሸፈነ ውድድር ኤርትራ ብ23 ደቂቕን 58 ካልኢትን ቀዳመይቲ ብምዃን ዓወት ኣመዝጊባ። ሃገራዊት ጋንታ ኣልጄርያ ብ14 ካልኢት ድሒራ ካልኣይ ደረጃ ክትሕዝ እንከላ፣ ሃገራዊት ጋንታ ፖርቱጋል ብ25 ካልኢት ድሒራ ሳልሳይ ደረጃ ሒዛ። ብዘይካዚ ሞናኮ 41 ካልኢት ድሒራ ራብዐይቲ፣ ጃፓን 48 ካልኢት ድሒራ ሓምሸይቲ፣ ኢትዮጵያ 59 ካልኢት ድሒራ መበል ሻድሸይቲ ክስርዓ እንከለዋ፣ ናይ ዝሓለፈ ዓመት ጎብለል ናይቲ ውድድር ዝኾነት ሃገራዊት ጋንታ ሩዋንዳ ብ1 ደቂቕን 3 ካልኢትን መበል ሻብዓይ ደረጃ ሒዘን ውድድረን ፈጺመን። ብመሰረት ሓበሬታ ፕሮ ሳይክሊን፣ ያዕቆብ ደበሳይ ብ23 ደቂቕን 58 ካልኢትን ብጫ ማልያ ለቢሱ ናብ ካልኣይ መድረኽ ውድድር ክኣቱ እዩ። ተመሳሳሊ ግዜ ዝተመዝገበሎም ናትናኤል መብራህቶም ካልኣይ፣ ዳንኤል ሃብተ ሚካኤል ሳልሳይ፣ ፊሊጶስ ክብረኣብ ራብዓይ ደረጃ ሒዞም ይርከቡ። ተቐዳደምቲ ጽባሕ ናይ 102.3 ኪሎ ሜትር ውድድር ከካይዱ ምዃኖም ተፈሊጡ ኣሎ። ጽቡቕ ዕድል ንሃገራዊት ጋንታ ኤርትራ ትሕቲ 23 ዓመት። ክቡራት ተኸታተልትና፣ ብዛዕባ እዚ ሎማዓንቲ ዝወዓለ ቅድድም ናይ ክሮኖሜትር ምስ ኣሰልጣኒ ሃገራዊት ጋንታ ኤርትራ ትሕቲ 23 ዓመት ዮናስ ዘካርያስ ሓላባይ ዝገበርናዮ ሓጺር ቃለ መጠየቕ ኣሎ፣ ምክትታልኩም ኣይፈለየና። ሕራይ ዮናስ ዘካርያስ፣ ብመጀመርያ እንኳዕ ሓጎሰ። ሓጎስ ኩልና፣ ሓጎስ ኩልና። ሕጽር ብዝበለስ ከመይ ነይሩ እቲ ጸወታ ክትገልጸልና ዶ? ሎማዓንቲ ናይ ብሓቂ እቲ ውድድር ካብቲ ዝሓሰብናዮ ንላዕሊ ኢና ተጻዊቶም ተቐዳደምትና። ምኽንያቱ ሓጺርን በዳህን ምስ ምዃኑ፣ ናይ ትሕቲ 23 ዓመት ጋንታታት ከኣ ኣዝየን ቅልጡፋትን ሓያላትን ብምዃነን፣ እተን ናይ ኤውሮጳ ጋንታታት፣ ካብ ላቲን ዝመጻ፣ ካብ ኤስያ ዝመጻ ጋንታታት ከኣ ቅድሚ ሕጂ ብዙሕ ዘይንፈልጠን ኣብ ትሕቲ 23 ዓመት ንመጀመርታ ንራኸብ ምስ ምህላወን፣ ናይዚአን ኩለን ተደማሚሩ እቲ ጸወታ እንታይ ዓይነት ስእሊ ክህበና ምዃኑ ብኣጋ ክንፈልጦ ኣይከኣልናን። ስለዚ ሒዝናዮ ዝኣተና ሲስተም እንተነይሩ ሓንትን ቋዕሰን ዘይብላ ምዝዋር እዩ ነይሩ ማለት እዩ። ከምቲ ዝደለናዮ ከዓ ኩሎም ከከም ዝከኣልዎ እቲ ዓቐብ ዝድይብ ዓቐብ፣ እቲ ቁልቁለት ዝድይብ ቁልቁለት እናገበሩ ብምዝዋር፣ ከከም ፊልዶም ብምዝዋር ነዚ ዓወት እዚ ክበቕዑ ክኢሎም ማለት እዩ። ብዛዕባ እዛ ናይ ቢጫ ማልያ ኣወሃህባስ ከመይ ቁሩብ መብርሂ ዶ ትህበና? እወ፣ ሽዱሽተ እዮም ተሳቲፎም፣ ሽዱሽተ እዮም ኣብ ታይም ትራያል ዝኣትዉ። ሕጂ እቲ ጸወታ ነቲ ቀዳመይቲ ሕንጻጽ ዝረገጸ ሰብ ነታ ቢጫ ማልያ ይኽደና ማለት እዩ። ብኣግኡ ነዚ ሲስተም እዚ ኣቐዲመ ነጊረዮም ስለ ዝነበርኩ፣ መጀመርታ ክንዝውሮ ዝግባኣና ክንዝውር ከም ዘለና፣ እንድሕር ስዒርናዮ ከኣኒ እቶም ጋንታ ከም ዘለዎ ስፕሪንት ገይሮም ክኣትዉ እሞኒ፣ ቢጫ ማልያ ሽዑ ሓደ ካብ ኩሎም እዩ ዝኽደና። ዋላ ይቆረጽ እቲ ተቐዳዳማይ ግን ምስታ ጋንታ ሓደ ነጥቢ ስለ ዝተሓዞ፣ ከም በዓል ኣቹ፣ ሮቤል፣ ፊሊጶስ ብዘይቀልዓለም ዘዊሮም ዘዊሮም ነቶም ሰለስተ ኣብ ዓወት ንዝበጽሑ ተቐዳደምትና ኣብ ዓወት ኣብጺሖሞም ማለት እዩ። ስለዚ እቲ ውህደት ኣዝዩ ናይ ብሓቂ ሓያል ነይሩ። ያዕቆብ ከኣ ካብኦም ቀዳማይ ስለ ዝኣተወ ነታ ብጫ ማልያ ተኸዲንዋ ማለት እዩ። ነዚ ሓጺር ቃለ መጠይቕ ክትህበና ፍቓደኛ ምዃንካ የቐንየለይ ዮናስ። ኣብ መወዳእታ ክትብሎ ከተመሓላልፎ ትደሊ እንታይ ኣሎ? ኣነ እውን የቐንየለይ። ብምሉእ ኣፍቃሪ ቅድድም ብሽክለታ ኣብ ዘለዎ ሃገር ኮይኑ ምትብባዑ፣ ደገፉ ንሃገራዊት ጋንታና ክገልጸላ፣ ምኽንያቱ እዚኦም ንኣሽቱ ውልዶ ዘለዎም ተካእቲ ተቐዳደምቲ ስለ ዝኾኑ፣ ሞራል ናይ ብሓቂ ዘድልዮም፣ በብዘለይዎ ሜዳ፣ በብዘለዎ ሰብ ኩሉ ንሃገራዊት ጋንታና ሞራል በቃ ኣጆኹም ክብሎም ነዞም ተጻወትቲ እዚኣቶም ምሕጸኖም። የቐንየለይ። ሲነማ ሰመረ እውን ብዝከኣለና ኣጆኻ የኒ፣ ዝከኣለና ክንገብር ኣብ ጎንኹም ኣለና። ሕራይ ሰመረ ሓወይ፣ thank you, thank you። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።